መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ። ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ ሮቦዕ 28 ናሓሰ 2019 ኣብ ከተማ ኑርንበርግ ጀርመን ካብ ዝርከብ እስቱድዮና ዕዙዝ ሰላምታ ናይ ብፃሕኩም ክብራት ተኸታተልትና ከመይ ትውዕሉ። መስትያት ቤትና ንሎሚ ኣብ መደባታ ንዓኹም ቀሪባቶ ዘላ መደብ ኣብ ጉዳይ ጀምላዊ ማእሰርቲ ኣመንቲ ክርስትና ኣብ ኤርትራ ዘተኮረ ክኸውን እዩ። ነዚ እዋናዊ ሓበሬታ ናባኹም ንምትሕልላፍ ዝተሓጋገዙና ፈተውቲ መስትያት ቤትና እናመስገና ድሕሪ ዝሓፃር መሰጋገሪት ሙዚቃ ክንምለሰኩም ኢና። ምሳና ፅንሑ። ኣባላት ሃገራዊ ድሕነት ስርዓት ህግደፍ ብዕለት 18 ናሓሰ 2019 ኣብ ጎዳይፍ ኣስመራ ከባቢ 80 ዝኾኑ ተኸተልቲ እምነት ጴንጠ ኣብ ትሕቲ ቀይዲ ኣእትዮም ኣለው። ብዘይካዚ ገለ 70 ዝኾኑ ኣባላት ቤተ ክርስትያን ፌዝ ምሽን እውን ብዕለት 23 ሰነ ኣቐዲሞም ዝተኣስሩ ኣለው። ካብ ወርሒ ሰነ ክሳብ ወርሒ ናሓሰ ከዓ ስርዓት ህግደፍ ኣስታት 150 ክርስትያናት ብጠቕላላ ኣብ ቤት ማሕቡስ ኣስፊሮም ኣለው። ካብቶም ኣብ ወርሒ ሰነ ዝተኣስሩ ክርስትያናት 35 ደቂ ኣንስትዮ ክኾናን ከለዋ ገለ 10 ዝኾኑ ድማ ቆልዑ ምዃኖም ቸርች ሚሊታንት ዝተባሃለት ድሕረ ገጽ ጽሒፋ ኣላ። እዞም ቁፅሮም 45 ዝኾኑ እስራት ከዓ ናብ ሓሽፈራይ ተወሲዶም ኣብ ትሕቲ ምድሪ ከም ዝተኣስሩ እታ ድሕረ ገጽ ወሲኻ ሓቢራ ኣላ። እቲ ተኣሲሮምሉ ዘለዉ ኣይኮነን ቆልዓ ሰበይቲ ዝኾነ ሰብ እኳ ክጸሮ ዘይክእል ኢሰብኣዊ ዝኾነ ቦታ ምዃኑ ከዓ ኩሉ ኤርትራዊ ዝፈልጦ እዩ። ስርዓት ህግደፍ ዝኾነ ብስም እምነት ጴንጠ ዝግበር ናይ ጸሎት ምትእኽኻባት ብትሪ ክኹንንን ከፈራርሕን ጸኒሐ እዩ። ነቶም ኣመንቲ እቲ እምነት እውን ብኽድዓት ሃገርን ተለኣኣኽቲ ምዕራባውያን ሰለይቲ ኣሜሪካን እናበለ ስሞም ካብ ዘጸልሞም ነዊሕ ኮይኑ እዩ። ይኹን እምበር ገለገለ ኤርትራውያን ኣመንቲ እምነት ጴንጠ ብድፍረት ኣብ ዝተፈላለየ ቦታታት ተኣኪቦም ክጽልዩን መጽሓፍ ቅዱስ ክሰብኩን ይረኣዩ እዮም። እዛ ነዚ ዜና ኣቐዲማ ኣብ ድሕረ ገጻ ዝለጠፈት ቸርች ሚሊታንት ዝተባህለት ዌብሳይት ምስ ናይ ኢንተርናሽናል ክርስቲያን ኮንሰርን ዝተባህለ ትካል ሓላፊ ከባቢ ኣፍሪቃ ዝኾነ ኣቶ ናታን ጆንሶን ብዛዕባ እዚ ጉዳይ ምስ ተዛረበት ኣቶ ናታን ከምዚ ክብል ነቲ ኩነታት ገሊጽዎ። ክርስትያናት ኣብ ኤርትራ ኣብ ትሕቲ ምሕደራ ውልቀ መላኺ ኢሳያስ ኣፈወርቂ ሕሱም ህይወት ይሕልፉ ምህላዎም ዘይከሓድ ሓቂ እዩ። ኣብዘን ዝሓለፋ 17 ዓመታት ሓያሎ ብክርስትና ኣሕዋትና ዝኾኑ ኤርትራውያን ኣብ ቤት ማእሰርቲ ህይወቶም ስኢኖም እዮም። መንግስቲ ኤርትራ ቅድሚ ሕጂ በቲ ኣብ ልዕሊ ክርስትያናትን ካልእ ኣብ ልዕሊ ዜጋታቱ ዘካየዶ ግህሰት ሰብኣውነትን ካብ ማሕበረሰብ ዓለም ተሪር ነቐፈታታት ክመፆ ጸኒሕ እዩ። ስለዚ ነቶም ብነፃነት እምነቶም ከምልኹ ዘይከኣሉ ኤርትራውያን ክንጽልየሎም ይግባአና እዩ ኢሉ ኢሳያስ ኣፈወርቂ ነታ ኣብ ኤርትራ ዘላ እንኮ ፖለቲካዊት ውድብ ህዝባዊ ግንባር ንዲሞክራስን ፍትሕን ካብ ቅድሚ 210 ዓመታት ንበይኑ ኣብ ዙፋን መልኪ ተኸይጡ ዝመርሕ ዘሎ መላኺ እዩ። ሕቡራት ሃገራትን ኣምነስቲ ኢንተርናሽናል ነዚ መራሒ ግህሰት ሰብኣውነት ከም ዝፍጽም ከዓ ይኸሳ። ኢሰብኣዊ ዝኾነ ውልቀ መላኺ ኢሳያስ ኣፈወርቂ ድሕሪቲ ዝሓለፈ ዓመት ምስ ኢትዮጵያ ዝኣተዎ ሓድሽ ናይ ሰላም ምዕራፍን 5 ነጥብታት ዝሓዘ ናይ ሰላም ውዕል ምኽታሙን ምስ ሶማል እውን ድሕሪ 15 ዓመታት ኣብ ዓመት 2018 ንቡር ዝምድና ምጅማሩ ሓያሎ ወገናት ኣብ ኤርትራ ለውጢ ክመጽእ ልዑል ትፅቢት ነይርዎም። ኮይኑ ግን እቲ ጉዳይ ከምኡ ከይኮነ በኺሩ ኣብ 6 ሃገራት ዝነጥፍ ኦፐን ዶርስ ዝተባህለ ትካል መጽሓፍ ቅዱስ ኣብ ምዝርጋሕን ንመራሕቲ ሃይማኖት ብምስልጣንን ነቶም ብሰንኪ እምነቶም ዝተፈላለየ ጸገማት ዝበጽሖም ወገናት ህጹጽ ሓገዛት ዝገብር ትካል ኣብቲ ዓመታዊ ዘውፅኦ ጸብጻብ ንኤርትራ ካብተን ብሰንኪ እምነቶም ንዜጋታተን ዘሳቐያ 50 ሃገራት ዓለምና ሓንቲ ምዃና ኣብ መስርዕ ኣቐሚጡ ኣሎ። ብተወሳኺ ኤርትራ ብግህሰት ሃይማኖታዊ ነጻነት
ኣብ ናይ 2019 ወርልድ ሊስት ኣብ ሻብዓይ ደረጃ ክትስራዕ ከላ ሰሜን ኮርያ ኣብ ቀዳማይ ደረጃ ደው ኢላ ኣላ። ኣብዚ ሓለፈ ወርሒ እታ ንነዊሕ ኣዋርሕ ኣብ ኮንተይነር ተኣሲራ ዝነበረት ዘማሪት ሄለን ብርሃነ ኣብ ዋይት ሃውስ ኣብ ፊት መራሒ ኣሜሪካ ዶናልድ ትራምፕ ተረኺባ ኣብ ኤርትራ ኣብ ልዕሊ ኣመንቲ ክርስትና ዝግበር ዘሎ ግፍዕታት ብምጥቃስ ውልቃዊ ምስክርነታ ሂባ ነይራ። ስርዓት ትግደፍ ብዛዕባ እዚ ጉዳይ ተሓቲቱ ክምልስ እንከሎ እዘን ኣብያተ ክርስትያናት ከም ቤተ ክርስትያናት ግቡእ ቅጥዒ ኣየማልኣን ክብል እዩ ሕጋውያን ከምዘይኮና ንዓለም ክእምን ክፍትን ጸኒሑ። ይኹን እምበር ስርዓት ትግደፍ እቲ እምነት ብዓንዲ ርእሱ ስለ ዘይደልዩ እምበር መራሕቲ ሃይማኖት እዘን ኣብያተ ክርስትያናት ሕጋዊ ፍቓድ ናይ ምውፃእ ኣብያ ስለ ዝገበሩ ኣይኮነን። ብተወሳኺ ኣመንቲ እምነት ናይ ሆዋ መሰኻኽር ወይ ከዓ ጀሆቫ ወተሃደራዊ ተዕሊም ክንወስድ እምነትና ኣየፍቅደልናን እዩ ምስ በሉ ካብ 1994 ክሳብ ለይቲ ሎሚ ኣብ ኮንቴነር ዝተኣስሩ ከም ዘለዉ ንፈልጥ ከ ክንደ ኢና። 25 ዓመታት ኣብ ኮንቴነር ምዕፃው ማለት ንስሙ ምንባር እምበር ዳርጋ ምዉታት ምዃኖም ንኹሉ ከም መዛዝን ዝኽእል ብሩህ እዩ። ብተወሳኺ ኣብ ዝተፈላለየ ኣብያተ መስጊድ ዘገልግሉ ዝነበሩ ኣመንቲ ምስልምና እውን ድሕሪ ምእሳሮም ናብ ፍርዲ ከይቀረቡ ዝሓቐቑ ኣለዉ እዮም። ካብዚ ሓሊፉ ስርዓት ትግደፍ ናብ ቤተ ክርስትያን ኦርቶዶክስ ተዋህዶ ኤርትራ ብምስጋር ነቶም ርእሲ ቤተ ክርስትያን ዝኾኑ ብፁእ ወቅዱስ ሳልሳይ ፓትርያርክ ተዋህዶ ኤርትራ ኣቡነ ኣንጦኒዮስ ንልዕሊ 10 ዓመታት ኣብ ናይ ቤት ማሕቡስ ከም ዝነብሩ ብምግባር ንእምነት ተዋህዶ ኣዳኺምዋ ጥራሕ ከይኣክል ብፍላይ ኣብ ስደት ክትበታተን ሓዊ ኣሳዊሩ እዩ። ኣብዚ ዝሓለፈ ቀረባ መዓልትታት ከም ዝተዓዘብናዮ ከዓ ጳጳሳት ካቶሊካዊት ቤተ ክርስትያን ኤርትራ ብሓባር መግለፂ ብምውፃእ ሃገራዊ ዕርቂ ተኻይዱ እዚ ኩሉ መከራ ህዝቢ ከብቅዕ ምስ ፀውዑ ናይ ህልኽ ባሃይበሎን ኣበይ ክትበፅሑ ምዃንኩም ክንርኢ ኢና ብዘስምዕ ቃና ንትካላት ጥዕና ካቶሊካውያን ዓፂው ንደናገል እታ ቤተ ክርስትያን ከከላብት ተራእዩ እዩ። ካብ ኩሉ ዝኸፍአ ግን እቲ በብእዋኑ ኣብ ልዕሊ ተኸተልቲ እምነት ጴንጠ ዝወርድ ዘሎ ጃምላዊ ማእሰርትን ስቓይን እዩ። ስርዓት ትግደፍ ግን ስለምንታይ እዩ ኣብያተ ጸሎት ዘይፈቱ እንተደኣ ኢልና ወዲ ሰብ ብሃይማኖት ተኸስኪሱ እንተደኣ ዓብዩ ሞራልን ስነ ምግባርን ስለ ዝህልዎ ኣብቲ ዓዲ እውን ክብርታቱ ዝሓለወ ጥቁ መንእሰይ ክህሉ ስለ ዝኾነ እዚ ግን ምስቲ ንሱ ንመንእሰያት ኤርትራ ክኾንዎ ዘለዎም ኢሉ ዝሓንፀፆ ፖሊሲ ስለ ዘይከይድ እዩ። ደቂ ኤርትራ ብፈሪሃ እግዚኣብሄር ተኸስኪሶም ዓብዮም መኽበርቲ ስድሮኦም ኮይኖም ካብ ሕማቕ ወልፍታት ዝተዓቀቡ ፅፉፋት ከይኮኑ ስርዓት ትግደፍ ገና ብንእሶም ካብ ቤቶም ኣውፂኡ ናብ ሃገራዊ ማእቶት ፀኒሑ ከዓ ናብ ሳዋ ብምውሳድ ህግደፋዊ ሕፅበት ኣእምሮ የካይድ። እቲ መንእሰይ ክድንዝዝ ንመሰሉ ዘይሓትት ፈራሕ ክኸውን ከዓ ብዙሕ ጭካነታት የርዮ። ግዙእ ወልፍታትን ኣፍቃሪ ዝሞትን ክኸውን ከዓ ይደፋፍኦ። ቤተ ክርስትያን ይኹን መስጊድ ከይዝክር የረስዖ፣ ድሓር ናብ ዘብሎ የብሉን። እዚ ንነዊሕ ዓመታት ብህግደፍ ኮነልካ ዝተሰርሐሉ ግናይ ሰይጣናዊ ፖሊሲ ከዓ ኣብ ናይ ሎሚ ናብራና ክንፀባረቕ ጀሚሩ ንሪኦ ኣለና። ብሓባር ተጠርኒፋ እትነብር ስድራ ተሳኢና ሓደ በቲ ሓደ በቲ ኮይና ወከልቲ ወይ ኣምባሳደራት ክንመስል ካብ ሓንቲ ማህፀን ዝወፀና ኣሕዋት ኣብ 5 ኣህጉራት ዓለም ንነብር ኣለና። ሓራቓት ሆሆ ባህልትን ንሓድ ሕድና ዘይንከባበር ተፃረፍትን ተሃራርምትን ክንከውን እውን ተቐሲምና ኢና። ሃይማኖታዊ ክብርታት ኤርትራ ብስርዓት ትግደፍ ኮነልካ ከም ዝዓኑ ተገይሩ እዩ። ብዝኾነ ስርዓት ትግደፍ ጎልያድ ኤርትራ ኮይኑ ኣሎ። ንሕና ኤርትራውያን ከዓ ዳዊት ዝኾነና ዝሰኣና ንመስል ኣለና። ግዜ ይነውሕ ኸውን እምበር ናብ ንቡር እንመለሰሉ ንሓድ ሕድና እንከባበረሉ ዘመን ከም ዝመፅእ ጥርጥር የለን። ንኤርትራ ዳዊት ዝኾንዋ መዓሰይ ተወልዱ ኮይኖም ዘይተላዕሉ እንዳኣሎም ኮይኖም እቲ ኤርትራዊ ዳዊት ዳንጎላ ዘልዕለላ መዓልቲ ግን ኣዚና ንናፍቕ ኣለና እሞ ኣዴታት ኤርትራ ውለዳ ውለዳ ዳዊት ኮይኑ ዳዊት ኮይና ዓዶም ዘድሕኑ። ኢንቲፋዳ ኤርትራውያን ሓደራኹም ናብ ሰብ ከይትሰግዱ ውለዱ ውለዱ ሓደ ከም ዳዊት ገጠማይ ንዓዱ። ውለዱ ውለዱ ሓደ ከም ዳዊት
ونشف عب إيدو ولدو ولدو حدا كم داويت النزي السندو انتفادة دكتور رأسهم هايلة كاب حمبرت إيروبا ميازيا تتنكي كام حازيا كلتا شحن كلتا ديك تزنب عد غاك زمن عين حز عمد عبتا عد وحاسا قب عد بايتو حقي عبتا عد غرتا عد محرت عد الله زقي مسرهوان كسانتن كريمناكن حقي أي بوتا خميني بلوم نقمات نحالنقي مستيات بيتنا مستيات بيتنا نحكينا مثل إرتران من صغراء استفال عليه تصحفات تنكأس أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن آني عبد أحوت ملاخي كتاوخي قنا مستلي فتحي